ሰላም ሰላም ፋሚሊ ናይ ኣማን ነፂ ዩቲዩብ ቻናል ተኸታተልቲ፣ ያው ከመይ እኒኹም? ዳሕና ዲኹም? ንሕና ዳሕና ኢና። ከመይ እኒኹም? ንሕና ንጠፈኩም ኣለና ቤተሰብ፣ ያው ተይፈተና ኢና ስራሕ እዩ፣ ያው ታማ ክንገብር ብቻ ብሌነሽ። ሰላም ብለኒ፣ እንታይ እዩ ባስኻ? ለኻሊ ወገተት የለኻ። ያው ፋሚሊ ከመይ እኒኹም? ዳሕና ዲኹም? ያው ንሕና ዳሕና ኢና ፋሚሊ፣ እግዚኣብሔር ይመስገን። ንስኹም ኸ ብወገንኩም ከመይ እኒኦ? በቃ ኩነታት ሲ እንታይ እዩ ኸዝስ ቁሪ ድዩ እኒኦ፣ ሙቐት ድዩ እኒኦ? ኣች፣ ሕደጊ ዲ። ቁሪ ሙቐት ሕደጊ፣ ኖርማሊ ተኸይሎም ቁሪ ሙቐት እያ። ያው ፋሚሊ፣ ከምዛ ትሪእዋ ኣለኹም ሎማዓንቲ ቡና እኒኣ ትመስል፣ ብሌኒ ሓሪፍ ገይራ እያ ትስትየና። ዙሮ ዙሮ ግን ኣብኡ ንሃለና ምዛ ቡና ለ፣ ያው ፋሚሊ ንእሽተይ ነውግዐኩም ወግዒ እንታይ እዩ? እዎ፣ ፕራንክ ለግዛዕ ለ ይኾነ ቁም ነገር ምሳኹም እያ ለለ ቁም ነገርና ሎማዓንቲ ፋሚሊ። እስኸ ዶ ተውግዕዮም ኣነ? ኩላህና ሓደ። ያው ፋሚሊ እንታይ እዩ? መጀመርያ ከባቢ፣ እዎ፣ ዝናጥር መጀመርያ ከባቢስ ንሰርሐልኩም ናልና ክንደይ ግዜ እዩ እንትን መዓልቲ ክምችየና ይኽኣል። ዙሮ ግን ጥሪ መርዓ ኢልናኩም ነርና ናይ ናብሌኒ፣ ዙሮ ብዙሕ ሰብ ደስ ኢልኩም ነይሩ። ኮሜንት ብጣዕሚ ደስ በሃሊ ኮሜንት እዩ ነይሩ። ዙሮ ግን ፋሚሊ፣ ኣም ንፍለጥ ደ የገርና እዛ ጉዳይ ማለት ተትንገብሮ ነርና ንሰርሐልኩም ነርና ኢና ቪድዮ። ልዕሊ ማንም ድሌትና እዩ፣ ተረዲእካ ድዩ? እዎ። ብጣዕሚ ኢና ንደሊ፣ ግን ድሌትና እዩ ነይሩ። ዙሮ ግን እንታይ እዩ፣ ሃም ዝሓሰብካዮ ይኹን ሃም ዝኾነልካ ዝበሃል ብቻ ሓሲብና ነርና። ምስዚ ኩነታት ዶ መዓልቲ ገለ ቆሪፅና ነርና ኢና ፋሚሊ። በቃ እዚ መዓልቲ ክንገብሮ ኢና ገለ ገለ ተባሂሉ ነይሩ እዩ። ብቻ ግን ምስዚ ኮንዲሽን ምምችቻው ኢና። ብዙሕ ነገር ጎዳዲልና ሓዲግናያ መዓልቲ ተሸጋጊርና ኢና ፋሚሊ። እዎ፣ እንታይ ድዩ ሲ፣ እዚ ኮንዲሽን እዩ ክምችየና ለይካለ ቤተሰብ ማለት ዝሓሰብናዮ ነገርስ ብዙ ናረ ኩነታት ዛዕ ካሊእ እዩ ተሓሲቡ ነይሩ። እዚ ኮይንካ ካሊእ ኢኻ ትሰምዕ። ካሊእ ኢለ ዝመስለካ እና ብኡ ኢና ለይገበርናዮ ማለት ብዙሓት ኣሕዋትና ግዛዕ ኣብዚ ኮሜንት ማዛ መርዓ፣ ማዛ መርዓ እናበልኩም ፃሕፍክን ኢኽን ነይርክን። እዎ፣ ዙሮ ግን እዚኣ እያ ትመስል ምኽንያትና። የሞቸየልና እዚ ግዜ እምበይ እንደሊ ኢና። ዙሮ ግን መዓልቲ ይነውሕ እምበይ ኣይቀርን። ኣይቀሪ። ብቻ ዋንኡ ንሕና ብጥዕናና ምህላው እዩ ልዕሊ ማንም። ኩሉ ፈጣሪ ለለና እዩ። ብቻ ነርእየኩም ኢና ኣበባና ለፋሚሊ። ነብልዐኩም ኢና ይዘኹም ያው ድሕሪ ኢለ ቆልዓ፣ ድሕሪ ቆልዓ ግዛዕ እናበልካ እንዲ ዙሮ ዙሮ ግን ፋሚሊ እስካብ መጨረሻ ብሓደ እኒና ኢና። ዙሮ ዙሮ ንስኹም ለኒኹም ኢኹም ናይና ያው ፅቡቕ ስለ እትደልዩ እናጠየቅኩም እናነበርኩም ዙሮ ግን ብሰላም ምኽንያት እዩ ብካሊእ ዓይነት እንትን ይኾነ ፋሚሊ። ዙሮ ንሕና ለ ደቢርና እዩ ነይሩ ኣይ ማለት ካሊእ ሓሲና ካሊእ ኮይኑናስ ዝመሓራ ሚድያ ዘርጊሕና ነርና ኩነታት ስለለይሞቸ ዙሮ ዙሮ ግን ብጣዕሚ እዩ ደቢርና። እዎ፣ ኣይደብርኩም። ካሊእ ግዜ ንገብረልኩም ኢና ፋሚሊ። ያው እስካዛ ጉዳይ ትኹን ግን ከምዛ ናልና ምስ ብሌኒ ናብ ብሌኒ ቡና እናስተና ሓሪፍ ጌርና ንሕልፋ ኢና እዩ። እዋ፣ ያው ችግር የብሊ። ሎሚ መርዓ ዋላ እንድሕር ገናስ ለዓመታስ ምስ ቆልዑ እዩ፣ ምስ መርዑ እዩ ክኾን ይኽእል። ኣዎ፣ ምስ መርዓ ምስ ቆልዓ ኢለ ንገራ ንኽእል ኢና እዛ ጉዳይ። ኣዎ፣ ኣይፍለጥ ኢና ፈጣሪ። መርዓ ቆልዓ ግን እንታይ ደይ ትብሊ? ኖ፣ ኖ፣ እንደውም ደስ በሃሊ እኳ፣ ሓደ ልወፁ ዋላ ይቐለልካ፣ ካልኣይ ውላድካ ስፈ ኢኻ እኳ ትፀንሕ ዓይንኻ። ካብስ መርዓ ቃለ። ኣትሓደጊ። እንደውም እንታይ ደስ በሃሊ። ኣይ፣ እዎ፣ ዙሮ ግን ፋሚሊ እያ። ደጊምና ለ ሶሪ እናበልናኩም ኢና ደጋጊምና። እወ ፋሚሊ፣ ብጣዕሚ ይቅርታ። ማለት ብጣዕሚ ደቢርና ቀኒዋ ክንሰርሕ ንብል ሞስ። እወ፣ ልዕሊ ማንም ባዕልና እኮ ደቢርና፣ ልዕሊ ማንም እኮ ደቢርና እዩ ማለት ደቢርናስ ኮንዲሽን እዩ። ሀዚ መርዓ ጌርካ ከቢድ እዩ። መርዓ ጌርካ በተለይ ብዙ ሀዚ ግዜስ ለለካ ንምውፃእ ኢኻ ትምኩር። እዚ ግዜ እዚ እምበይ ስራሕ የለይ፣ ብጣዕሚ ይጠፍእ ኣሎ ነገራት፣ ሰማይ እዩ ተሰቒሉ ብሓደ ሻዕ። ብጣዕሚ። ዙሮ ዙሮ ግን ያው ብቻ ማለት እንታይ ድመሲልካ ሞኒ ዋናውስ እቲ ሰብ ብህይወት ምህላው እዩ እምበይ ችግር የብሉ። ኩሉስ ይመፅእ እዩ ብመዓልቲ። ተረዲእካ ድዩ? መዓልቲ እያ ዶ ትነውሕ? ኩሉስ ልፅቡቕ እዩ ለል ገብረልካ ብምድንጓይስ። እዚኣ በሲላ ዳ? ያው ሰዓት ወዲኣ እያ። ባይዘ ብጣዕሚ እዩ ዝኾነ ደስ በሃሊ ሽምብራዋ። ደስ ይብለካ፣ ቁርሲ ቡና ገለ። ቴኒስካ ትቐሊለ ኢለ ኣነ። ኮፈል ችግር የብሉን። ኣይትለዓል፣ ትልዕልና ኣይተሊ፣ ትስኻ። ኣኽብሮት እኮ እዩ። እሞ ትስኻ፣ ንስከፍ። እስኻ ለባ ተልዒልካ ትቕበለኒ ግን ነይርካ ዶ? ነዛ ቪድዮ ድያ ንኹሉ ሻዕ? ኣይ፣ ንኹሉ ሻዕ እባ። ግን ኖርማል እዩ። በቃ ኣነ ጠጠው ኢለ ክህብ ግዴታ እዩ። ተረዲእካ ድዩ? ኮፍ ኢልካ ተቐቢልካ ግን። ኖርማል እዩ፣ ችግር የብሉን። ዙሮ ግን ያው ፋሚሊ ካብ ሕዚ ለለይ ምጥፋእ ንምኩር ኢና። ኮንዲሽን እዩ ብጣዕሚ እዩ። ያው ብዙሕ ግዜ ምምችቻይ ስለ ለኣሚና እዩ ብዙሕ ግዜ ካሜራ ንገብር ካብኡ ዝኾነ ንሰርሕ ንብል እሞ ዝኾነ ያው ምምችቻይ ኣብየና ጥዕና ጋ ቃል ንሰርሕ ገለ ብምባል እዩ እምበይ ፋሚሊ ያው ይርደአና እዩ። ኣሀንጢናኩም ኢና ይርደአና እዩ ፋሚሊ ግን ደ የጋጥም እዩ። እዚ ቡና ግን ኣይጥዕሚ ኣይጥዕሚ። ማለት ኣነ እናተሰኮፍከ ኢለ ካሜራ ኢለ ቡና ጥዑም ድለክ እምበይ ይጥዕሚ። እንታይ ማለትካ እዩ? የጣዕመኒ ትሙችኒ። በል እዚ ላይ ይምችየካ። እዚ ላይ ይምችየካ ኣማኒ። ኣቲ ይምቸኒ እሱ። ኣይምችየካ እዚ። ኖ ኖ ኖ ኖ ችግር የብሉ። ኣትፈሊጥ በእውነት። ዋይ ችግር የብሉ እሞ እንካ ሽኮር ወስኸላ። ይቅርታ ይቅርታ ዳሕና ዳሕና ጥዑም እዩ ወለለ ኣይደብር ክድሮ። ለይተመቸየካ ኣነ ባይዘወይ ማለት ለይተመቸየ ቡና ጥዑም ለንሰ ኣይፈቲ። ኣይ ጥዑም እዩ ወለለ ማርያም ንቕሊ። እንካ ችግር የብሉ። ኣይ እኒኦ ብሽኮር ሃሚለ ክቕይሮ ናይ ቡና እኮ ጥዑም ካብ ሽኮር ብላዕሊ። እንደዚ ያለኻ ግን ኢለ እኮ ይፋ። ለማኔት ወለለ ኣይ ዝሮ ግን ዝያዳ ይቕልል ቡና ክጥዑም እዩ። ያው ናብ ሊኒ ጥዑም እዩ ቡና ፋሚሊ ማለት ሰው ወደል ቡና ኢሉ ሽኮር ይጥቀም ልመጣዕሚ። ኣነ ግን ያው ልዚ ሽኮር ክጥዕመለይ ኢለ እየ ቡና እጥቀም ኣለኹ። የቐንየለይ ኢለ። ሰዓት ሓሳብ ዝሮ ግን ያው ፋሚሊ ግን ይፈልጡ። ሰተ ነገርክ ጥዑም ምዃኑ። ዋ ኖ ኖ ማ ተገዲሰ ዝኹለ ፍልሐ ጥዑም ክበሃል ከለኹ ግን የናድድ እዩ። እንድሕር ዘይጠዓመ ኸ እንታይ ትገብር በ? ዋ ዋላ ይጥዓም ጥዑም ይትለኒ። ለይጠዓመ ጥዑም ማለት ብጣዕሚ ይድብረኒ። እምካሙ ይቕረ ይቕረ በቃ ጥዑም ማልካስ ይቕረ ሙስ ኢልካ ትሰቲ። በቃ ይቕረ። ግን ንእሽተይ ጨው ገይረላ ነይረ። የተረደእካ ኣብ ሂድያ ማለት እዩ። ጨው ምግባር ኩሉ ካሊእ እዩ ነይሩ። ግን እንትን ኣማኒ ቀደምሲ ጨው ጌርካ እዩ ዝስተ ነይሩ ቡና ይበሃል። ኣይመስለኒ። ፋሚሊ እዚኣ ከመይ እያ? ናማን እኮ ማርያምን ስእነት እዩ። ከምኡ ይበሃል ነይሩ እዩ። ጨው ጌርካ እዩ ዝስተ ነይሩ ይበሃል ስእነት እዩ ሞያ ወለደ። ስእነት ይኾነ ሽኮር በያ እናሃለ ይፍለጥ ነይሩ ይኾን ሽኮር። ስእነት። ዶ ያው ፋሚሊ ትፈልጥዋ ተሃሊኹም እስቲ እዚኣ ኣረዱና። ናማን እኮ ልሕሽ ኣለኹ መሲልካ እዩ ግልፅኻ። ስእነት እዩ ማርያም እንዲ ሓሸኹም። ሕዚ ዝኾነ ሰዓትስ ቡናሲ ብለይ እንታይ እዩ? እሺ ለስቃዊ። ኣይ ኣነ ክትቁን ነገር ከዋግዕ ይመስል ነይሩ። ብቻ ቡና ደስ ሃልዩ ግን ትውለፍ ይብሉ። ዝሮ ግን ብለይ ጨው ይኾነይስ ብለይ ሽኮር ደልሰትኒ ወደ። ብለይ ሽኮር ኖርማል ይስተ እንደውም ዝኾነ ትኽክለኛ ጣዕሙ ናብ ቡና ሽዑ ኢኻ ትፈልጦ። ዋ እቲ ዕረ ዕረ እዩ እንታይ ጣዕሚ። ዕረ ይኾነ ቡና ማን ባዕሉ ጣዕሚ እኒኦ። የብሉ ዕረ እዩ በቃ ምንም ታሪክ የብሉ። መበለ ካልኣይ ዲኻ ካይ ጥራሕ ጣዕሙ። ኣይደሊ ዕረ እንታይ እዩ? ኣይ ጥዑይ ቡና ግን ይስቲ ሓቂ ንምንጋር። ኣይስተይ ጥዑይ ቡና። ከዲ ሃምኒ ለምድኻዮ በጃ። እስማ ዓበይቲ ግዛዕ ኮን እዮም ሓደ ሓደ ሽኮር ይጥቀም። ሃምዛ ብጨው ትደሊ ኣለኹስ ትፈትኻ ትለምዶ ኢኻ። ዝሮ ለይፈትዩ ኢለ እኒኦ። ዝሮ ወልፊ የብለ ኣነ እንታይ ክኾን ደስ ስለለኒ እምበይ። ኣይ እወ ቡና ማለት ሆም ብለት ሰተኒ ኢኻ ስኢልካ መዝናነይ ገለ ኢልካ ቤታይ ድዩ ተተወሊፍካስ ዝኾነ ግዜ እኒኦ ከጥቃዓልካ ይኽእል ተረዲእካ ክፅግመካ ይኽእል። ብልኾነ ይኹንስ ልኾነ ከጋጥም ስለ ልኽእል ልኾነ ነገር ብስሩ ልኾነ ይኹን እኮ ቡና ብቻ ለይኮነስ ልኾነ ይኹንስ ክትለምድ የብልካ። ልዕሊ ቡና ግን ሻሂ ወልፊ ከም ለትሕዝ ትፈልጥ ዶ? እወ በተለይ ሞቕሞቆ እዚ ቀጠፍ ገለ የብል ሞቕሞቆ ግን ብጣዕሚ እዩ ወልፊ ለትሕዛ። ዝሮ ልዕሊ ቡና ሻሂ ሓደገኛ ብወልፊ ተኾይኑ። እወ ሻሂ ብጣዕሚ እዩ ደወልፍ። ኣነ ብዙሕ ሰዓት ስለ ለጋጥሙኒ እኮ እየ። ዝኾነ ሰዓት ዋላ ንቕድሚ ቡና ምጅማረይ ግዛዕ ኣብዚ ደገ ዳ ቡና ግዛዕ ሻሂ ወደ ይእዝዝ። ሻሂ ክሰቲ ተለኹስ ክልተ ሰለስተ ኣርባዕተ መዓልቲ ብልተመላለስክዎ ግዛዕ ኣብዚ ዕፃ ክባይ ነይሩ። በቃ ሻሂ ተለይሰትዩስ ዝኾነ ድብርቲ። እወ ዶ? ማርያምን ግን ሃምዚ ናይ ገዛ ግዛዕ ይኾን ሰቅ። ናደገ ሓንቲ ትሰቲ እሞ። ሻሂ ግን እያ ደስ በሃሊ ብለሚን ግዛዕ ይመፅእ ኢልካ ሻሂ ባይዞ ይፈላለ እዩ መዓት ይፈላለ ልክዕ ሃምዚ ቆፀፋቱ ኩሉ ዝፈላለ። ገሌን ማይ ዝሆን ገይረን ኣጎላጉሎም ፀኒዮ ምስ ሚንሚን ዝጥዕም እኒኦ ግዛዕ እኒኦ። ናገሊኡ ለሲኡ ደስ በሃሊ ዝኾነ ቀጠፍ ድዩ እንታይ እዩ ደስ በሃሊ እኒኦ ጣዕሙ። ካብ ብለሚን ግዛዕ ትመፅእካ ተላ። ደስ በሃሊ እዩ። እወ ያው ፋሚሊ ሽምብራባ እሞ ተቐላቐሉና። እምብራ የልዕሎ እዩ ምሳና ወርዲ ዳሕና። ሕዚ ጥዕመክ ለድሎ ባዕልኺ ኸ? ብጣዕሚ። ማርያም። ማርያምን። ብጣዕሚ ጥዑም ዶ? እቲ ናይ ባዕልኹም ማወት ምሕሊ። ዋይ። ንስኻስ ምሒልካለይ ድኒኸ? ኣይ ዙሮ ሕዚ እናቐፃሊ እቅድ እንታይ እኒአ ክብለኒ ናይ ክፍል እዩ። እዚ ኮንዲሽን እዚኣስ እንታይ እዩ? ዝሓሰብክዮ ግዛዕ ተሃልዩ። የብለይ። ዝኾነ ባ። ኣይታይ። ከዘይመፀለይ። ከዚ ድዩ ብሱር የብልኺ? የብልኺ ተኾይኑ ከባድ እያ። ምክንያቱ ሓዳር ክንታይ ኢኻ ትሓስብ እኒአካ እምበር። ኣነ ስንፍቲ ኣይትሓስብ ኢኻ መኸስልኻ። ኣይ፣ ኖ፣ ኖ፣ ኣነ ስንፍቲ ኣነ ይሓስብ። ኖ፣ ኖ፣ ባብሱር ኣነ ይሓስብ ርእሲ የብለይ። ከመይ ኾንኪ ኣለኹ? እንታይ ማለት ከማ? ቢያንስ ኣነ ክደኽመኒ እንተለስ፣ ኣይ፣ ኣማኒ እዚኣ ከምዛ እያ ግዛዕ ኢልክስ ኣነ ከም ዘይብለካ ድየ ኮይነ ኸዚ? እዚኣ እኮ ሓፃር እኮ እያ። ኣብ ቅድሚኦም እስቲ በል። ኣይብለካ ኣነ? ኣይትብልኒ። በል ንዓዛ ቡና ኣነ ክወደ እየ። ብጃማ ቀየርኒ። ያው ፋሚሊ ዛዳ እዚኣ እያ። ኢኹም ኢኹም ወዳ። ዓሪፍ እያ። ብጃማ ቀየርና ንኸፍል። ችግር የለ። ኣማኒ ማለት። ንመን? ቀልድ ላላ። ዝሮ ግን መዓልቲ ነዊሕ እኒኦ ሎሚ ማለት ኢና መዓልቲ። ቀትሪ ግን ነዊሕ እኒኦ ሎሚ። ምኻድስ ኣብዩኒ ንላይ። እወ። ነየ ነየ ድሉ ኩሉ። ያው እንድዓ የለሃም ኣያንያ እንድዓ ልኻልእ ሰብ እንደ። ቅርሺ ትስእን እንተለኻ ባይዘይ ኩሉ ነዊሕ እዩ። ቅርሺ ለየብልኻ ነገር ብእውነት ህይወት ነዊሕ እዩ ብለይ ቅርሺ። ዝኾነ መዓልቱ ነዊሕ እዩ። ዝችግር ለ ነዊሕ እዩ። ብስሩ ቅርሺ እንድሕር ደልካ ኩሉ ችግር ሓፂር እዩ እኒኦ። እዎ እኒኦ። ፈላለዩ። ቢያንስ ችግር ኢልክስ ቅርሺ ግን ተቢልክስ ታማዲ ይሓፅር ኣለኩም። ድሮ ችግር ሓፂር ክኾን ለይኽእሎ እንታይ መሲልካ ዓይነ ብርኪ ተኾይኑ ችግር ሓፂር እዩ ይበሃል። ኣይሓፅር እዩ ብሱርለ ብጣዕሚ ነዊሕ እስካብ ይሕሽከ። ምክንያቱም ቅርሺ ግን ግዛዕ ግኒ ዓይነ ብርኪ እንተለይ ኮይኑ ታሪክ የብሉ። ካብ ዓይነ ብርኪ ወፃኢ ግን የለክልኹም። ዝኾነ ይኹን፣ ዝኾነ ይኹን በቃ ብለየገድስ ዝኾነ ይኹን ችግር ሓፂር። ዞረ ግን ኣከትትል ኣቢልካ ብኡ መጠን ግን ያው ናዚ ኩነታት እኒኦ ተኾይኑ ለ ያው ሓፂር ክበሃል ይከኣል እዩ። ምክንያቱ ኣነ ቅርሺ ተግኒስ ለይነ እያ ቤት ተረዲእክሊ ሓፈሻዊ ኣይኮነን። ምክንያቱም ቢያንስ ተገደደ ካብዛ ዓዲ ዝተወፅአ እዩ ክሓፅረለይ ለይነ ቤት ተረዲእክኒ ኣለኺ? ንኻሊእ ክኾን ይኽእል። ዞሮ ብሓፈሻዊ ሓንቲ ዓዲ ሰላም እንተለይ ኮይና ልዕሊ ማንም እና ልዕሊ ማንም ኩሉ ሃምሉ ሃምሉ ጉዳይ ኮይኑ ወጣት እዩ። እወ ስማ፣ ልዕሊ ማንም ወጣት ዝተጎድአ። ዞሮ ኩሉ ይጥቃዕ እንድዩ። ምክንያቱም ምጥቃዕ መጠን። እወ፣ ወጣት በቃ ወጣት እዩ ብዙሕ ነገር። ወጣት እዩ ኩሉ ነገር በቃ። ወጣት ተሃልዩ እዩ ክለምዕ፣ ወጣት ተሃልዩ እዩ ክስራሕ ዝኽእል። ኩሉ በቃ ማለት እዚ ፖለቲከኛ ዝኾን፣ እዚ ወታደር ዝኾን፣ እዚ በቃ ዶክተር ይኹን ሓኪም፣ ኩሉ ዝኾን ዝሮ ወጣት እዩ። ካብኡ ሃገር ንክትመርሕ ለ ልዕሊ ማንም ኣነ ሃም ንመስለና ሃም በይኒ ገዛኻ መጀመርያ ትመርሕ እኒካ። ማለት ጥቕሲ ዝመስል ዝወግዕ እዚ ተረዲእኪ ድዩ? ዝሮ ግን ኣነ ህዚ ገዛይ እንድሕር ስርዓት ለይገበርኩ ብለኒ ዋላ ካብ ባዕለይ ደገ ዋላ ንደገ እየ ጆካ ወይ ፈሊጠ ዝኾነ ባህሪ ከርኢ ዝኽእል እምበር ብውሽጣ ውሽጢ ትኽክለኛ ማንነት ካሊእ ስለ ዝኾነ ተረዲእኪ ድዩ? ክሰርቕ እያ ዝኾነ ኔጌቲቭ ስራሕ እየ ክሰርሕ ብናሰብ ደም። እዚ ግዜ እዚ እኮስ ክህድ እዩ ማለት ቅርሺ እኮ ለይ ክትስእን ትኽእል ኢኻ ኣብዚ ሰዓት። ተረዲእክኒ? ግን ቅርሺ ክብለኪ ከለኹ ግን እዞ ቅርሺ እሱ ሃሪስካ ኣይትበልዖን። ቢያንስ ተሓሊምካሉ እኳስ ሕማቕ ሕልሚ እዩ ዘርእየካ። ምክንያቱም ወይ ናሰብ ደም እዩ ተረዲእኪ? እወ፣ ብጣዕሚ። ግዴታ እዩ ወይ ክሰርቕ እየ ቀሲንካ ወይ ኣይትሓድሪ ብስሩ። ነገር በቃ ናሰብ ንብዓት ክህሉ እዩ ብቐሊሉ ኣሎ ግን ቅርሺ እሞ ብዙሕ ተኾይኑ በቃ ናሰብ ንብዓት ክኾን እኒኦ። ምክንያቱም ካብኡ ወፃኢ ኣይተግኒ። ዓዲ ሰላም እንተለይ ኮይኑ ተረዲእኪ ድዩ? ንግዲ ክነግድ እየ ከይትብል ንግዲ ክዕፀ እዩ። ተረዲእክኒ? ሰሪሐ ከልዕ እየ ከይትብል ኩሉ ቅርሺ የብሉ። መን ካብ መን እዩ ቅርሺ ክተኣታቶ? በቃ ዝተፈለየ ቅርሺ ተግኒ እንተኾይንኪ ወይ ሜቢ ነይርኪ ዝኾነ ሃፍታም ትኾኒ ኣየር ባየር ካብ ደገ ካብ ወፃእ ብናዕልኽ ብናዕሊ ቅርሺ ሓይሊ ነይርኪ ተፀኒሑ እዩ እምበር እዚ ካብ ዜሮ ዝተሓተ መነባብሮ ነይርኪ ግዛዕስ ካብ ዜሮ ቅርሺ ክተግኒ ብሱሩ ለይሕሰብ እዩ። በቃ ኣነ ለይትርደኒ እና እዞም ሃፋትም ትሪክ እኒኣስ በቃ ሊስትሮና ስራሕ ክውየ ነይረ። ሰሪሐ ፅዒረ ኣብ ሓንቲ ቦታ ዓብየ ይብልኻ። ብስሩ እዩ ዕቤ። ብስሩ ማለት እዩ። በቃ ብሃምዝስ መን እዩ እሞ ብምንታይ ኢኻ ትከራኸር? በቃ ኣብ ሓንቲ ዓመትስ ሃሜልካ ኻ 5 ዓመት ይኾነ ዋላ 10 ዓመት ዝኾነ ሊስትሮ ይኾነ ግዛዕ ይኹን በቃ ሲኢልኻ ተረዲኽን ድኽን? ምንም ኣይቕይረካ። ሜቢ ክቕይረካ ዝኽእል ንግዲ እዩ። ዝተምፅኦ ኣቕሓ ስለ ዝውሰን ተረዲኽኒ? ሎማዓንቲ ሓሪፍ ቅርሺ ተግንይሉ እሞ ናጋ ለለ ካሊእ ቅርሺ ተግኒኹሉ ዕፅፊ ናይ ዝኾነ ኣቕሓ መኒንካ ተእቲ ይኾን እዩ። እዚ ታሕቲ ዘሎ ናይ መዓልቲ ህይወትካ ዘይሽፍን ድሮ ግን ኣይ እሱ በርግጥ ኮንዲሽን እዚ ሰላም ይገበረልና ከምዚ ኢልካዮ ብዛዕባ ያው ፋሚሊ ማንም ዓዲ ሰላም ይኾን በቃ ዓዲ ሰላም ይኹን። ካብኡ ቢያንስ ቀሲንካ ምሕዳር ለኮ ልዕሊ ማንም ስለ ልዕሊ ማንም በቃ ቀሲንካ ምሕዳርስ በቃ ተመስገን እዩ። በቃ ልቢ እንታይ ግን ብስግኣት ትሓድሮ ነገር ግን ኣይትሓደር። በቃ ከቢድ እዩ። ፍርቂ ልብኻ ኮይንካስ ደባሪ እዩ። ብጣዕሚ እዩ ደባሪ በቃ። ዞሮ ፋሚሊ መድህን ዓለም ባዕሉ እዩ ኩሉ ነገር ዝዓርዮ እሞ መድሃኔ ዓለም ባዕሉ ይዓርየና ኣሜን። ቻ ፋሚሊ ናይ ሎማዓንቲ ቪድዮና እዚኣ እያ ትመስል። ያው ከምዛ ኣለወልናኩም ለ እዚ ኮንዲሽን እዩ ዘይንመፅእ ኣለና እና እዛ ናይ መርዓ ጉዳይ ለ ያው እሳ እያ ነይራ ማለት ተጋነነ እኮ ሓሰና እያ ገዛና ግዛዕ ምስ ቤተሰብና ሓሲና ነይርና። ዞሮ ዕናስ ግን ኩሉ ብዓቕሙ እዩ። ለይሞቼና ኢና ለይገበርና ያው ቀስ ኢልና መዓልቲ ሞቻችን ኣብ ሓደ ንገብሮ ኢና። ከምዚ ብሌን ለበለቶ ሎማዓንቲ መርዓ ተለይኮነ ናጋ ምስ ቆልዓና ክንመፀኩም ንኽእል ኢና። ዞሮ ዞሮ ግን እዚኣ እያ ትመስል እዛ ቪድዮ። ካሊእ ቪድዮ እስካብ ንመፀኩም ሰላምኩም ብዝሕዝሕ ይበለልና። ቻው ቤተሰብ። ያው ፋሚሊ ከምዚ ኢለ ኣውጋዕናዮ እዩ ኩሉ ነገር እሞ ብቻ ችግር የብሉ። መዓልቲ ነዊሕ እምበይ ኩሉ ነገር ለ ክፍፀም እዩ። ኩሉ ፈጣሪ ኣብ ልዕሊኡ ስለዝኾነ ፋሚሊ ያው እስካዕ መጨረሻ ስለ ዝረኣኹምና ብጣዕሚ ኢና ነመስግነኩም ፋሚሊ። እስካዕ ብካሊእ ቪድዮ ንመፀኩም ለ ቻዋት።